نون يبلك كالو كاب حزب إرترا عينس ما نمسب دخول يلن بقى تودي إذا دزي اجزيري حبو نخلهم عقالي صلنا نخلهم عوصيلنا نخلهم نجيرنا اجزيري حبو سابورت هنجبروينا يس سابورت هنجبروينا نزود دزي بقى تودي كن حق زوينا يا جيجنا بدو إذا قول عز بتعم جيجناي ترديكم قالوا جيجنايو بتعمي حيال جوبز نقح سلزهونه كميجيرو إرتراوي حوي يتأفق إلو ترديكم قالوا ها أميديا قاليش قوم نتيم دلالو نمنتاي تقاليس أنا يلوم يمكن قتلوا حسيبه جنا يكون اللومن أجزابير دي ودو ما نمسب كفت سماي كلني ترديكم قالوا سلازي إذا قول عزي بتعم نصح بكا نصح كم بيلاتوسي ترديكم قالوا نصح كم بيلاتوس بك عليك اتيوم بدحريت كوينوم جن كشفنو ده حاسبو دلو ترديكم قالوا بعل نقالو نقات بحال سب ترديكالو كأند السخايخة عالسقاقاراب تعدتي نقاز بحال ودي يا كلهم زيوم عالسقاقرتيوم زيوم كلهم مستيوم دلالو دراخبو يوم زيوم ولا تسيم زبحال مسوم زراخبي كقرمكو سلازي نحنا قبنينياتا ترديكم قالو كنا ركبو بينا قلت غيره نقرك علاي من حركوينو نقان سيمن تبالو قولعم كتقريو مخانكم كتفتقوا لكم مكنياتهم ميسترات السخم ترديكم قالو نتيوم دلالو انداشفنكم لهم يخم تخدو للهم يس نحنا ازي اي سرحني دحرج اي سرحني توديا يا ازيوم سيم زبحال نقا زبحالو كلتيوم اسقرتيوم نبعلو اب يوتيوب ينتفو بتدما دلالوي ترديكم قالو دلالوي كلتيوم دلالوي ميديا لنا يم دبلومبر ترديكالو نحزب إرترا بستزوار يشطو يم دلو زيوم سبات زيوم إذا سيم زبحالن نقا زبحالن كلتيوم إذيوم مج بربرتيوم نتا نقرتيا فليتوم نكيبلو حميمودو سأميمودو اندابلو نزديس أمامه وين دي حمامه سب أميديا كقربوه كيلو ترديكم قالو إذي كونن كابدي غزاوتا زمسقت حمما نفلت إنا نبلكالنا من الدغاوين كاغاتا سيم تبهال ودي كنقركا كتعصد مخانكا تفلت عليكا قلت غيره نقركا كتعصد مخانكا اب اوغندا إروهم ترأهم قبركاينا أمانني دبلكالو اب قد ماملاخ ولا تنقا تبهال ودي مكنياتهم نايز قول عز حقسي شفينو مو مسوميم شفينو مو بمن باتيوم جنزب ترديكم قالو تكفيلو بدلالو تخفيلو ترديكم قالو يا سلازي سيم زبحالن نقا زبحالون دك سبات دسقاقرو دلالو بيوتوبن بقلملن سباتهم دماصولهم بوشتي رخبوهم نابي كتكرنياتا زربا يمصولكا بوشتغن نايدللا سراحيم تسرحو سلازي نقان سيمن زبحالو نئم باس كنركبو مينا أبزحت أرجيزي أب إرترا كم ترايو قبركم يعني قلت غير إحنا نقولكم أكن ماملاخ توديا ما نم عايش كوني بلكالو قلت غير يتزاربكا سلازي نايز ودز السيرة بتخكل نايز ودز السيرة الصوم دلووي إذا سيم زبهالن اتنقا زبهالن كل التيومين كالمان نم يبلو مسيوم دلالو زراقبو الصوميم اتيوم دلالو جنزب هو الصوم بز ميدياتات اندامصو ترديكم قالو ندق سبات اب ليبيا كهردو اب منتايد بحال اب زي ناي ግብጽي ازي تادسراتيوم دلو بعزيوم نايزيوم عليتيم بقى توديا سلازي ازيوم سبات ازيوم كتحازويم دلو بزحات صره بقى بحص يرغداي كتحازولو ها علقه ወጪው ይወላችሁ ካብ እስር ቤት በቃ ሸፍኖ በመባል አውጪም ወለው مسز ማዱለው ይብሉወለው እዚ ወድዚ ድምጹ ክሳብ ህጃ ይተሰማዕ አቤሎ ዘወድዚ ድምጹ ስንምንታይ ደ ይተሰማዕ እስከ ንገሩኒ ካብ እስር ቤት ወጪ ክሳብ ህጃ አቢጦም የምደለው ተረዲኩም አሎ ስምዑ ጥራ ንሕና አይና ሓልፎኒና እዚ ጉዳይ እዚ سيريس يدب لكم دلو عيني قد فونينا ازود زي عبيلو بل حزب إرترا عبيلو زود زي يمسع بل ام ميديا ديو ابزخونه بوتاتات كرق اللوو تدليو سبات دما نيزود زي نقرات ترديكم اللو بتعميك انعنا دلوو مسكين
ترديكم قالو بسنة سرعات بسنة سرعات أبي نمنتاي كمز تجبروا سلزبلهم نزيهم دلالو سلزقالسهم كاب سربيت أوتشوا مو أبي كم دتو واي أي تفلت عندلو حتى حزب إرترا بكا نجيركم يسوع اردوني بجاكهم سبب اللي نازماري بالله يلكمي كابز الله على ولا حنت مرة قاعد سيف الكان سلزي نجان سيمن زبها له سباك كتعزوا له قلت دخون سقمت يازيا نجان سيم زبها ودن كل يوم إمام تيوم وبز ميديا سلزي زيوم سبات زيوم أبين له حج أبين له نايز ود زي تحت الصوميم كلها كا أتق يا كلها كا أتق أبزا قد دايزيا أبين له سامي زبها ودي كابل سربي توصي أبين له نجات بحال ودن سيم تبحال ودن كنجركم نزو ودزي أبزين صباح ويلو من دحر زي يمشي همو كنجركم قلت صغيرة كنجركم كت كدايخن توديا كت كدايخن بلكن أب إرائي روحينكا يوتيوب كتم محل على فلناها قلت صغيرة نجرك عن توديا زيا سلازي سيمن نجان زبحال ودي كلت يوم دلالو يومين بك عليك أنا قلت صغيرة نجركم يوتيوب ينتفو بوشت لما نابي كسجر دليها نحنا نفلت سبات على له اندابلو تودي أبيلو تودي أبيلو سامي أبيلو أنا بتاعم يزجر مكا اليوم دك حماسين مبزحتهم أبزي ميديا دلهم سي انتهم بليهم تدقسوا دلهم أيدون هاوهم أيتحتلونهم هاوهم سي أيتحتلونهم كندي تحمقوا يهم أتاتا كندي تبسبسوا يهم أتاسهم بكا ندك سوات بنجرا شطو كاب اسر بيت اوصيهم ابيكم دغبروا ايتفلطن زيت حتى تزبير ترى ناخم ديكونن حدر هيبكم دلو زيت حتلو نايكو يقول هاوين فرقانوا بس ما سلازهونكم منبر كنقرأكم ناتكم دغبت كويس جرمن أنا ترى حدي داوي اللو دامو أنا ترى حدي عبز ميديا مسعيد الزاربلون الصوم وراك دخونا نجر مزجات مكم أنا ترى كزاربلكم نقولكم نتهزبي ها أنا ترى كزارب الصوم أي ملكتكم ني أي ملكتكم نديو أي ملكتك كانديو تود حماسينسي أي ملكتك كانديو حوخا تبلع نحوخا دم تستي ها كندي تحمقيهم ماتا أنا سقريمكم مني بحق إيد بلكم بتعم قريمكم مني حق سلة تزارب نزو الدزي سأليهم سأليهم سلازي سابي السقاقر ولو ازيوم قبننياتات سلازبالة سأليهم ونزو الدزي سلازي كالوت دك سراين دك حام أكلوك زين أبقول نخون كونينا قلت صغيرة نقرأكم بلو كمزا عينت حوخم تسألوا اندحر كوينكم هزبي إرترا نكسنتو تدقفون اندحر كوينكم بك قالك نحنا دك سراين دك حماسي دا أكلوك زين مسؤول لنا توديع مزحونا لنا حق سلستزاربه بحق انتو سلزخدك سامودات عنكدوينا كسامودات عنكدوينا توديع مكنياتهم تيوم دك حماسين شفنو نود عدهم أسقرت سلزخونو كشفنو له أزود دم حق سلستزارب دم كتسألوه سلزي كتوصى أخن إرعي رغط كده أخن أمانوني يدب لكم دلو تيوم دك خرنن دك تسنين أسقرت دخونكم سبات أب أوغاندا كتتحازيهم توديا بدكالو كتتحازيها فتيخات سأليها بكا سلخان شمكان علينا كنا ركبوا منا توديا زيا سلازي إذا سامي زبال ودي اندحر عبقلبوتا كيدوم تتحيزوم تزي تبهالي عبز ميديا كترينيها يس كترينيها بلكا كلتيهم نقات بهالن سيم تبهالون كلتيهم أزقرتيهم دلالوهم عبز ميديا تنطفو بدحريت لما مسيهم ترديكم علو انتاي تقبرو ندك سبات بوشت انداخدكم نابيهم دلهم
ኣብ ኢትዮጵያ ዲኹም ደለኹም ናበይ ክሰግሩ ትደልዩ ደላሎ ንፈልጦም ኣለና እንዳበልኩም ደላሎ ክልትኹም ኢኹም በቃ ፈሊጠኩም ኣለኹ ስለዚ ነጋ ብፍላይ ተረዲካሉ ነዚ ቆልዓዚ ኣምፂኻዮ ኣለኻ ኣበይ ኤቲኻዮ ንመን ሂብካዮ የስ ናበይ ሂብካዮ ንመን ሂብካዮ አሌት ወሲዶም እዮም አዝማዱ ወሲዶም እዮም አይንፈልጥን ኢና ብራዘር ሶሪ አይንፈልጥን ስለዚ ገበነኛ ሰብ ነጋ ዝበሃልን ሴም ዝበሃሉን ክልተ ገበነኛታት እዮም አስገርቲዮም ዚዮም ክልቲዮም አስገርቲ እዮም ሴም ዝበሃልን ከሙን ነጋ ዝበሃሉን ክልቲዮም አስገርቲዮም ከሕተቱለውም ተታሒዞም የስ ክስ ክምስረተሎም ተወዲያ ክሲ ክምስረተሎም አለው ነዚዮም ክልቲዮም በዩቱብ አምሰሉነት እንዳሰርሑ ተረዲኮም አለው በውሽጢ ምስትዮም ደላሎ እንዳራኸቡ ሰባት ተረዲኮም አለው ሰባት አብዝ ዘጥፉ ደለው ሰባት ዘሕርዱ ደለው እሶም በቃ አለቀ የስ ከምጻልኩም ጽባህ ከምጻልኩም ያብቀን ማምላክ ሰሎም ክሰዱልኝ يوم كلهم كسدوا هجي إذ تجوارات زي دجبرو سبات كانت فهم ترحيد لنا توديا ما نم نسيم زبهال ودن كمون دما نزي نجاز زبهالو كلتيوم نتيوم كأند دلالو نهزبي ارترازات فو يفتقومي أبكد ما عملا نزوك والعزي بوشتي اتنقاتي أنا حدراك وصدي إلو كساب هجي دهايو أيتراي حدرانا عهم إلوكم نهزبي ارترا بكا አቤሎ ዝሳሚ ካብ እስር ቤት ወጪ ይብለኩም አለ ካብ እስር ቤት ወጪ አቤሎ አበይ አሎ ህተተሉ ስቃይ ትበሉ ክንዴ በላዕት ድኾንኩም ሰባት ይኹም አይዶ ነው በጣም ይዝገር ህተተሉ እቲዮም ደቂ ሐማሴ መብዛሕትኩም ሲ ወዲ ዓድኹም ወድም ባዶር ሆዲ ወድ ምንታይ ንምንታይ ሪትሓትሉ يس حتى تلو عبيلو زود زبل عطفي أمو تخون انتاي فلت كارنيشم يزود ود كارنيشم ازيوم أبزناي كارنيشم دلهم سباسي أبيلهم مسكن كروني تكالك نو دهرجك نقركا يقول أنا ميديا تتكامي تردي كالو دهر هجي بعدهم يززارب بقى لك كم زعين النجر متبربرتن كمون دما كله نجر دقبرو سبات كقالص أمي بعلي تومي دقالص توديا ود سراي اندحر كوين ود سراي قبلوي ود حماسين اندحر كوين ود حماسين قبلوي ترديكم قالوا اذا ود زي كاب اسر بيت اوصيو ابي كم دتو واي تفلطن ناخم حدر ايلكم بقى اندحر طفيسي حتاتو لي يلكم نمتى ريت حتو لسو نمنتاي زي تحتلو عبيلو زود زي كاب اسر بيت اوصيو تنغاز بحال نتيوم دلالو هيبوت هون انتاي فلدنا احنا اسكا نغروني عبيلو دمصو يسمع اسكا عبيلو اذا سام زبحال ودس عبيلو ابي كيدو اسكا وصي لنالو تنغا عبيلو سلازي نغاز بحالن سيم زبحالون ناي دلالو تحابرت سلازخونو ጉዳዮም አቤት ፍርድ ክረአልዎ ተወዲያ ጉዳዮም አቤት ፍርዲ ክረአልዎ በቃ እዚህና ልብለኩም ደለን ሳክታ አይኮነ እዚዮም ክልተ እዚዮም ደላሉ ሰባትም ደሰጋግሩ ዩቲዩብ ዝጥቀሙሉ ሰባት ንከረኽብሩ ብውሽቲ ሰባት ይሰጋግሩሉ ድማ ገንዘብ ይርከቡ ነዚ ቆልዓዚ አና ሐደራ ከወሰደ ይልና ሐላፍነት ወሲዱ ንመን ከም ደረከቦ ግን አይተዛረበ ንመን ከም ደሃቦ አይፍለጥም ካብ እስር ቤት አውጾ ይመን አብ ይደላላ ይዲደለው ወይ ቀቲሎም ሞዲዮም ክሳብ ህጂ ድምጹ ይተሰማዕ አቤሎ ንብለካለና አቤሎ ዘወድዚ አቤሎኩም ተውደቅ ሐማሴንሲ አቤያለኩም ነዚ ንሓደ ሓውኹም ምዃን ትስእኑ ንሓደ ሓውኹም ክንደይ ተሓምቁ ኢኹም ህንቀትኩም ብጣዕሚ ገሪምን كندي تحمقيهم ساكت سبن دات أفا سكتبرو سبن دات أفا
أميدياتات كم شمعة ولا أبيلكما أطفئ أبيلكما نابا يقدفكما أنا مولو ما عيلت تزاريبل 10 ساعات سبات كن قبرلو دكتور الله حنتي كتحجزوا لنا نو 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 نحناسي كمز غيرنادو كمز سنتيرنادو قلمل زبل نغاز بحال ودي دلالاي ناب دلالاي ركبوا وبلو كنغركم سلازي نغاز بحال ودي ابزح صره غيزي ايرترا كرئلو توديا نحنا اب اوغاندا يكوننا نبلك አይደለና اب ايرترا كرئلو በቃ توديا ቀንዲ አሰጋጋራይ ሴም ዝባሃልን ነጋዝ ዝባሃሉን ክልትዮም ነቶም ቀንድ ደላሎ بجنزب ملكة نيرتراويان انداشتو زنبرو دلو ابيتو بعدما جبرت سناي دمسلو كمون دما زيع كلت يمين سلازي هزب ايرترا حتت سبن دهرت افيكا سقاي تبل سبن دات افاقكم ترديكم علو سقاي تبلو ازي بتخكل بعلقتا دغونو سبات كام ميديا يكونن كاب علم كنتفوهم علنا توديا سيم زبالن نجا زبالن كلتيوم توديا كلتيوم الصوميم سبزت فورلو نزقول عزي أنا اللي هلو أجمل لن حنتي كوني إلو كاب سربيت كوصو إلو ترديكم علو كاب سربيت هيكون ناوسيو نبارن توسيرو تمديسو نابتيوم دلالو أركيبو دمسو أي سمع أب هذا بوتا يقطقطو لو كمان يخون أين فلتن يس كلتيوم كنقركم كلتيوم سيم زبالن نجا زبالن ناي سامي ودي مدفع حتى تقدموا السومي كالمان ما يكون دخون نقر مزخون ازودزي سيمن نجان زبالي حزولي شمو سئلهم كنمصومينا ازي سيم زبال ازي زينا زنب بودي ابزي كمز تغيرو كمز تسريحو قلمل اندابل دي شقط سلازي كن منطلكاينا امنني يدبلكالو ابقن ما املاح ني ايرتراونتي ازودز سريحو ترديكم አለው ንከባቢ ኮነ ንካላይ ኮነን ስለዚህ ንኤርትራውነቲ ሰሪሁ እቲዮም ደስግሩ ደለው ድማ ደቅ ከረንን ደቅ ተሰነይንም ተፈሊጦም ተወዲያ እዚዮም ብለካለው አብ ኢራ ኢሮኽኖ ወስዶም ይናብለካለው ግልጽ ገራህ ነግረካ ናይዝ ሁሉ ኤርትራዊ ዝቅተል አብ ሲና በሎ አምረበዳ በሎ አብ ዝተፈላለ ያ የስ አብ ድሆነ ቦታ በፍላይ ሴም ዝባሃል ወዲ በቃ ደላላይ ግልጽ ገራህ ነግረኩም አብዝ ሚዲያ ዚ አንባብና ይዜና ሆይኑ ድመጽ ቀንድ ሴም ዝባሃል يس تفارقنا لنا حجي نايز ودز موت اندحر تسميعو وي حدا نجر اندحر كوينو سيم النجان حتىكم امنني دبلكا كن حقكمينا بقى توديا كن حنقكمينا ساكتا يقدفكم يعني الىكم يعني غنا تجمرا قالو نغيركم نزيوم دلالو زيوم اين قدفومينا دلالاي كم زندا غبر كسب انداتفاها سب انداقتلكا ايرتراو انداصنتكا تنبركا يمسلكا بلكالو امنني دبلكا دلو كما عين الدلالو بلكالو سقوم بجاجيلنا درمينا يولنا ابي ايرترا قلت غيرك نغركا كما عين الدلالو مالت سلازي سيمن نغان ابزحت صره غزي ايرترا كرلوم بقى توديا زخونه سبسكرايب كاورد كاب سيم زبحال ودن كاب نغا زبحال ودن كاب كلتيو شيت سباتيو سبات اطفاتيو سلازي زيوم سبات زيوم بسنه سرعت اب حق قربولوم نبلكالنا توديا اب حقي كقربو علوم يس ابيلو زحونا ابيلو حدرا مشي لكم انا اندحر طفيسي كم يوم زطفون دلو اتا هيلن تبحال قال حماسينيا كلهم زيوم كم يوم كقرمكم سلازي زيوم سبات زيوم كنحزومينا قلت غير هنا كنحزوم اينا ودزي ريوم سرعوم ريو حزب ኤርትራ ከመገሮን ከምደሳغዩ እሶም ድማ እንታይ አይነት ናብራ ከምድነብሩ ሪእዎም ስለዚህ አ ሚዲያ መጪ ድማ ቃሊሕዎም ናይዚያ ደቃለهم ድማ እንታይ ገይሮም እሶም ክቀትልዎ ሓሲቦም አብንዳ ፖሊስ ተዓቂቦ ነይሩ ነጋ ዝባሃል ወዲ ከምኡን ድማ ሴም ዝባሃሉ ኣብዚ ሚዲያ መጪኦም ጽሉልዩ ሓሚሚዩ ገለ ካብ አድጊ ጥዕብ ለካለሁ ዝወድዚ ሕማሜ ብሉ ገለ ይብሉ تزغبرو ነገሪ አሰንቢድዎ ዳሉምበር ሕማም ድባሃል ይብሉን ስለዚህ ሕጅም አበይ ከም ዳአተወ
ህዝቢ ሕተት ሓደራ ይልካዩ ህዝቢ ኤርትራ ሓደራ ይልካዩ ሴም ዝበሃልን ነጋ ዝበሃሉን ክልትዮም ደላሉ ኣብ ቅድሚ ኣምላኽ ይድብለኩም ደሎ ክልትዮም ደላሉ በቃ ኣለቀ ክልትዮም ደላሎ እዮም ንደላላይ ኣረኪቦም ኣሎ የስ ተረዲኩም ኣሎ ሕማም ዝበሃል ይብሉና ሰንቢዶም እዮም ሓደ ሰብ ከይሓሰብካዮ ከቃፀለካ እንድሕር ሓሲቡ ተረዲኩም ኣሎ ወይም ድማ ሪኢኻዮሲ የሰንብደካዩ ተረዲኩም ኣሎ ስለዚ ዝወድዚ ስምባደይ ዘለዎ እምበር ሕማም ኣይኮነን ዘለዎ ፈሊጦም እዮም እሶም በዓል ሴም ዝበሃሉን ነጋ ዝበሃሉን ሕማም ከልግብሉ ደልዮም ለካ ኣለኹ ስለዚ ሕተት ስቃይ ትበል ተረዲካሎ ደውለሎም ነዚኦም ነጋ ዝበሃልን ሴም ዝበሃሉን ክልትዮም ኣስገርትዮም ኣስገርቲ ድማ ኣብ ኡጋንዳ ኮይኖም ንህዝቢ ኤርትራ ክቀትሉ ንህዝቢ ኤርትራ እንዳሓረዱ ክነብሩ ማለት ዘበት ብለካ ኣለኹ ዘበት ሴም ዝበሃል ወዲ ኣብ ዝሓፀረ ግዜ ክትሓዝ ኣለዎ ተወዲያ ክትሓዝ ይደለዎ በቃ ተወዲያ እዚኦም ለያቡ ሸቲ ሕብረተሰቦም ባዕለገታት ከምዚኦም ረሳሕ ርኢ ሰሚዕ ይፈልጥን ሕብረተሰብካ ዘይጋኻ ተዕቅቦ እምበር ኣይትሸጦን ኢኻ ንሓደ ጀለብያ ዝኽደን ሰብ ኣይትሸጦን ኢኻ እዚኦም ግን ሸየትዮም ብለካ ኣሎ ባዕሎም እዚኦም ሸየትዮም ነጋ ዝበሃልን ሴም ዝበሃሉን ክልቲኦም ሸቀቲ ልያቡ መደናገርትዮም ስለዚ ክትሓዙ ኣለዎ የስ ክትሓዙ ጥራሕ ኢለለዎ ተወዲያ እዚያ ኢና ምግዳፍ ድበሃል የለን ኖ ከምኡ ድበሃል ሳይንስ የለን ያራዳል ሰብ እንዳጥፋኻ ሰብራሉ እንታይ ይበሃላሉ ኣሬና ኣቤሎ ሕጂ ክነግረኩም እንታይ ሲስተም ከምፅኦ መሲልኩም እወ ብቐዳማይ ከምዚ ኢሎም ኣብ ሚድያሲ ከምዚ ይብሉና ነይሮም ንሕና ሓሊናሉ እምበርኮ ንሕና ይግድሰናን እዩ እንደገና ድማ እንየለኩም እሱ ኣብ ፅቡቅ ቦታ ይደሎ መኺሮም ብድሕሪ መጋረጃ ይመኽርዎምሽ ይምዕድዎ ገለ እንድሕር ኢልካ ከነፀጋዕካ ኢና ስለዚ ንህዝቢ ፅቡቅ ኣለና በል ክብልዎ እዩ ስለዚ ንሕና ካብኦም ወሲድና ናብቲ ዝምልከቶ ኣካል ኢና ከነረክቦ እንደልነ ዝወድዚ ተወዲያ እሶም ኣምፅኦም ንሕና በቲ ዝበልናዮ ሰብ ይሃቡልና በቃ ተወዲያ ካብ ኢዶም ግን ይውፃእ ዝወድዚ የስ ካብ ኢዶም ክወፅእ ይደለዎ ብለካሉ ሴም ዝበሃልን ሓደ ሸቃጥ በለስ ድመስልን ሓደ ድማ ሲሉ ተሸካሚ ዕትሮ ድመስል ነጋ ዝበሃልን ክልትዮም ካልማንም ኣይኮነን የስ ጥዑይ ካብ ዓድጊ ጥዑይ ዝወድዚ ዋላ ሓንቲ ሕማም ድበሃል ይብሉን ብለካሉ ክልትዮም ሕሙማት እዮም ህዋ ክልትዮም ብደም ኤርትራውያን ስለ ዝሕተቱ እሶም እዮም ሓሚሞም እምበር ማንም ሰብ ኣይሓመመን ተረዲኩም ኣሎ ስለዚ ዝወድዚ ኣቤሎ ንሓትት ኣለና ኣበይ ኣሎ ታብታብ ግብር ምሕዋት ሰብ ከነእቱ ኢና ሲልካ ምግዳፍ የለን ያራዳል ሲልካ እንዳሚኪ ከምኡ ድበሃል ሳይንስ የለን ያራዳል ኣዝና ሞታ እዞብዚ ሓሳብ ካል ኣቤሎ ዝወድዚ ኣቤሎ ኣዝማዱዶ ናብ ኣዝማዱዶ ኸይዱዶ ገለመለ ኣይሰርሐን እዩ ተወዲያ ታብታብ ኣይትገብሩ እንደለኹም ታብታብ እንድሕር ጌርኩም ሰብ ከእቱ ኸሊ ተወዲያ ተዛረቡ ኣብዚ መፂኹም ተረዲኩም ኣሎ ብዛዕባ ሓውኹም ሕተቱ እዚ ስቕ ምባል ተረዲኩም ኣሎ ነውሪ ተረዲኩም ኣሎ ነውሪ ሰብ እንዳጠፈ ሰብ ዝኣክል ክቡር ሰብ እንዳጠፈ ስቕ ምባል ሪኢኻ ከም ደይረኣኻ ምሕላፍ እዚ ክነግረካ ኣይሰርሕን ስለዚ ሌሪ ቀፅል ያ ሰላም መሓውና ሰናይ ዲኻ ከመይ ኣለን እግዚአብሔር ይመስገን እዚ ወዲ እዚ ተረዲካሎ ካብ እስር ቤት አውፂናዮ ኢሎም ኣበይ ከም ደእተው ኣይተፈልጠ ተረዲካሎ ድምፁ ይሰማዕናይ ያ ኣነ ነረ እንደጅዑት ምሸት ኣብ እስር ቤት ከሎ ባዕለም አውፂሞ ባዕለም ሕተትሉ በቃ ነጋ ሴም ዝበሃሉ ክልትዮ እሞ ይሕተትሉ ንሶን ካብ ባዕለም ሕተትሉ እምበር መን ክሕተተሎ ኣነ ሕተተሎ ወይ ንስኻት ሕተተሎ ያ ስለዚ ነዚ ወዲ እዚ ኣበይ አሉ በቃ አለቀ ካብ እስር ቤት አውፂናዮ ኢሎም ኣበዝማዱ ሓዊስናዮ ኣበሎ መን ያዝማዱ
አዝማዱ ይምጹ ብዝገዛዚ ክንጽበዩ አቤሎ ወይ ተወድቲ ቲክቶክ አለው ዩቲዩብ አለው ኩሉ ፌስቡክ አለው ንምንታይ ደይ ቅልቀል በመስኮት ሚዲያ ንምንታይ ደይ መጸ ሄይ እዚ ክንቀሐልክ ያራዳል አረኪቦም ወለው ሴም ዝባሃልን ነጋ ዝባሃል ወድን አረኪቦም ወለው ነዚ ወድዚ ካብ እስር ቤት አውጽዮም አዝማዱና ብዝብል ካልኦት ሰብ አምጽዮም ተረዲኩም አሎ ፈሪሞም ፈራሪሞም አውጽዮም ወለው ንመኒቦም ነቴም በላዕተኛታ ደላሎ ሂቦም ወለው እዚና አንብለኩም ደለና yes ተወዲያ አቤሎ ተወዲያ ሰበይ በለናነ ሰበይ ኤርትራውያን ይሁም ደቅ ሀገር ይሁም ከቀትሉንዮም ክበልዑንዮም እንዳበለኩም ነለኩም ጠፊዩ ተወድቲ ሴም ዝባሃል ወዲ ታታትና ይዝወድዚ በቃ ተወዲያ ታታቲው ማንም ሰብ ክንገድፎ የብናን ሴም ዝባሃልን ነጋ ዝባሃሉን ክልትዮም አምሲሎም አፈራሪሞም ነቴም ደላላ ረኪቦም ወለው በሉ ተሐጎሱ ደስ ይበልኩም እትዮም ኃጢያተኛታት ማለት ተረዲኩም አሉ እዝወድዚ ግን ሰበይ በለይን ሰበይ ኤርትራውያን ይሁም ደቅ ሀገር ይሁም ከምዝን ስለዝበልኩ ናይ ፈተነ ቅትለት ጌሮም ላይ ኢሉ ነጊርኩም ስለዚህ አንታ በለዕተኛ ህዝቢ ተዛረብ ስቃይ ትበል ብዛዕባ ሰብካ ሕተት እንተ አይነት አሪዮስ ህዝቢ በጣም ይዝገርመካ ሰብ ይበልዕ ሰቡ ይበልዕ አይ ዶንት ኖ ከመይ አይነት እንስሳ ይሁም አይ ዶንት ኖ በጣም ይዝገርመን ከመይ አይነት ባዕለገታት ይሁም አይ ዶንት ኖ እቲ ኤርትራውነት ሕጂ ሲሕፊርና ባይዘው ያሕፊርና ከምዚ ዓይነት ተግባራ ክትርኢ ከለኻ ዘሕፍር ኮይኑ ተረኺቡ yes አቤሎ ዝወድዚ አቤሎ የለን ወሲዶም ወለው በቃ ወይ አጥፊኦም ወለው ወይ ድማ ሸጦም ወለው እዚኦም ከመይም ድገብሩ ደለው በአልዝ ሴም ዝባሃል በአልዝ ነጋ ዝባሃሉ ሰብ መሲሎም ኣብዚ ሚድያ ንዜጋታት ኤርትራን ሓሊና ገለዛ ዓይነቱ የምሰርሑ ኣብ ፌስቡካትን ኣብዚ ናይ ዝቅዳሃን ስለዚ ሴም ዝባሃል ቀታሊ ሰብ ሴም ዝባሃል ወዲ ኣብ ኡጋንዳ ይዝቕመጥ ክነግረኩም ብኤምባሲ መሰረት ክኸይድ ጥራሕ ይደለዎ ንኤርትራ ክጓዓዝ ይደለዎ ከኣቱ ኣለዎ እታ ጉድጓድ ወዲ ኸልቢ ሰባት ፌኻስ ክነብር መሲልካ ሰባት ፌኹምስ ክትነብሩ ደቅ ሸርሙጣ ባዕለገታት ረሳሓት ትናትኩም ረሳሕነት ንሕናስ ብመልሓስና ንጻረፍ ብተግባር እስኹም ሰብ ትቐትሉለኹም አንቱም አሪዮሳት ባዕለገታት ከመይ ዓይነት ረሳሓት እዮም አንታ እዚኦም ክነግረኩም እሶም እንድሕር ሃዲሞም ንዓለይቶም ኣብ ምጽናት እዩ ኣብ ኤርትራ ተወዲያ ከምዚ ዓይነት ደሰጋግሩ ሰባት ተረዲካሎ በስነ ስርዓት ክትሓዙ ይደለው በቃ አለቀ ኣብ ኡጋንዳ ኮፊልካ ሰብ ምሻጥ ኣብ ኡጋንዳ ኮፊልካ ንደቅ ሰባት ምምላስ ሄይ አየ ሂማኒቲ ጠፊዎም አሎ እዚኦም ገርናዋ ደቅ ሸርሙጣ ማለት እዩ አለቀ ስለዚህ እዚ ወድዚስ አቤሎ እትዮም ደቅ ሐማሴን ተረዲኩም አሎ ሰብኩም አይትብልዑ ሰብኩም ሲ አይትብልዑዎ ገንዘብ ካብ ደቅ ሰባት አይትፍተው አበይ ደለኹም በላዕተኛታት ይኹም ማታ ከመይ ዓይነት አርዮሳት ይኹም ወዲ ዓድኹም ትበልዕዎ በስመ አብ ወወልድ ወመንፈስ ቅዱስ ስለዚህ እዚ ጉዳይ ይሕዋት ሲሪየስና ነው ወስዶ ና ከሙድ በሃል ነገር የለን ሴም ዝባሃል ወድን ከሙንድማ ነጋ ዝባሃሉ ክልትዮም አስገርትዮም ተወዲያ ስለዚህ እዚኦም ደቅ ሸርሙጣ ክትሓዙ ጥራሕ ይደለዎ ምስ ነትዮም ደቅ ከረንን
ነቲዮም ደቀ ተሰነይ የሕሊፎም ድህቡ ደለው ክልተ ሰባት እዮም ነጋን ሴምን ይባሃሉ ነዚ ወዲ ዝድማ ካብ እስር ቤት አውፅዮ ናብዚኦም በላዕተኛታት ደላሎ ሂቦም ወለው ተረድኩም አለው ዜሜም ስለዚህ ከምዚኦም አይነት ሰባት ተረድኩም አለው ኣብ ሚዲያታት ደኮነ ብሁሉ ነገራት ተረድኩም አለው ክጥፍነጉ ከም ደለዎም ኣብ ኡጋንዳ ክትሓዙ ከም ደለዎም ኩሉ ነገር ክንገብራለና ተወዲያ ኩላህ ከህዝብ ኤርትራ ተኣኪምና ነዚኦም ክልቲኦም ሰባት እዚኦም ከነትሕዞም ይደለና በቃ ተወዲያ ብዝኾነ መገዲ ሰብ አስገርትዮም እዚኦም ክልቲኦም ሴምን ከሙን ድማ ተረዲኩም አሎ እዚ መን ይሽሙ ነጋ ዝበሃል ያ ክልቲኦም እዚኦም በጻብጽ ባዕለገታት ታሪክ ህዝብ ኤርትራ ደይፈልጡ እዚኦም ሰቦም ድሸጡ እዚኦም ሰቦም ድሸጡ ከም ንጹሃን ኮይኖም ድማ ጋዜጣ ከንብቡ ድመጹ አንታ ከነግረኩም ብጣዕም እኮ ይድገርም ብጣዕም እኮ ይድሕዝን ንሓውኻስ ከም ዝተሰራጤው በት እንደሐሰይዎ በት ክቀትልዎ እንደሐሰቡ በዚ ድማ ሓሪት ኮይኖም ይመጹ ሄይ እዚ ኮነን ካብ ደገዛውታ ዝመጸት ሓመማ ንፈልጥ ኢና ተረዲካሎ ያ ሕቡና ቤሎ ሕቡን ሼር በሉልሞ ሕቡና ቤሎ ጽናሕ ሼር ክንብለሉ ኢና ያ እዚ ጉድ ያ ክርከቡለዎም ኖ ሳክት አይኮን ተረዲኩም አሎ ከምዚኦም አይነት ባዕለገታት ህዝብ ኤርትራ ተረዲኩም አሎ ከሰራጢ ወደ ሐስቡ ደለው በቃ አለቀ ክትሐዙ ይደለው ሳክት አይኮን ክትሐዙለዎም በሕግን ሕጋውነትን ክትሐዙለዎም በቃ ተወዲያ ሲልካ አይኮን እዚ ቆላዚ ደላሎ ኣብዚ ኮፍ ኢሎም ንህዝቢ ኤርትራ ዝቀትልዎ ደለው ዘጥፍዎ ደለው ኣብዚ ዓዲዮም ደለው ስለዚ ህዝቢ ኤርትራ ንቃ ኢሉ ስለዚ ተዛረበ ክሳብ መቅተልቲ ኸይዶሞ ተዓቂቡ ድማ እንዳ ፖሊስ ጸኒሑ እቲ ነጋ ዝበሃል ወዲ አውፂዎ ካው ንመን ሂብዎ ግን አይተፈለጠን ሴም ዝበሃል ወዲ ድማ ከም ጋዜጠኛ ጥዑይ አይኮነን ሕሙም ይቁሩብ አለው ወዶ ገለመለ ኢሉ مسيم دلالو تزراريبو ترديكم አሉ ህማም ከም ደለው ወነዝ ወድዚ አልጊብሉ ካብዝላ አሊ ሰምሻት አሉ ካብዝላ አሊ ተረዲኩም አሉ ሰባት ምባላሉ ግደፈናታ ሞኒካ እንታይ ክንብላ ታይ ክብላ ነታ ሞኒካ ተዛረበሉ ደቃ አደይዶ ገለመሌላ ዋላ ትግደፎም ጉዳይ ኮነ ተረዲካሉ አነናተ ይድገብር ምሶም ርክብ እንደህራለውም ይዛረቡ ስለዚህ ጀሚራቶን ኢራን ምን ታቋሪጻቶ ንሕና በንሕና ስለዝበሉ አቋሪጻቶ ማለት ዲ ስለዚህ እዚ ነገር እዚ በጣም ከቢድ ያራዳል ክሳብ ካለ ነገርም ለይብጽሕ ስለዝኾነ በቃ ተሓባበርቲ ክሳብ ደጋ ዓለም ዘለው አለው ኮኔክሽን አለው ማለት እዚኦም ሰባት እዚኦም ስለዚህ ምስ ኮኔክሽንም ክንበኽኮም ምዃንም ክፈልጡለዎም እዚኦም ደቂ ሸርሙጣ ማለት እዩ የስ መጀመሪያ ከነጽሮም ደለና ኣብ ኡጋንዳ ዘለው ሰባት እዩ ደላሎ ኸዲዮም ሴመን እዚ ነጋ ዝበሃልን ኢራኢሮ ኽራኢለዎም በቃ በስነ ስርዓት በቃ ስእሎም ኩሉ ናይቶም ደላሎ ኣብ ኡጋንዳ ዘለው ስእሎም ናባይ ስደድዎ ኣሕዋት በጃኻትኩም ናባይ ስደድዎ አሎ ዝተበሃለ ደላላይ ስእሎም ናባይ ስደድዎ ብውሽጢ ሃይበሉኒ ሕጂ እተው ኣብታናተይ እተውሙ ሃይበሉኒ ከመይ ጌርና ከነጽንቶም ኢና ክትርእይኹም ሸው ብውሽጢ ሃይበሉኒ ስእል ዘለኩም ማስረጃ ዘለኩም ሰባት ናባይ አምጽዎ ናባይ ከምዚኦም አይነት ቆሻሻታት ከምዚኦም አይነት ወራዳታት ከምዚኦም አይነት ባዕለገታት ክጠፉ ጥራሕ ይደለው ተወዲያ ስለዚህ ዘወድዚ
ኣብ ኢድ ነጋ ዝበሃልን ሴምን ዝበሃሉን ኣብ ክልቲኦም ይዘሉ ካብ ክልቲኦም እንድሕር ኣውፅኦሞ ተሓተትዮም ተወዲያ እሱዩ ሪከርድ ኣለና ገለለና ኩሉ ነገር ኣለና እሱ ዝተዛረቡ ዘረባ ቀዲሕናዮ ኢና ምሳ ይኮንን ምስ ሕቡን ተዛሪቡ ተረዲኩም ኣሎ ግን ኢድ ከም ደለዎ ምሶም በቃ ሹሪ አዘራርቡ ነጋ ዝበሃል እቲ ሴም ዝበሃል ድማ ኣብ ሚዲያ ወፂኻ ፌመስ ስለ ዝኾንካ ገንዘብ ክንበካይና ንህዝቢ ኤርትራስ ከም ዝበሎ ተባሂሉ ሕሙሚ ገሌሉ አልጊብሉ ማለት እዩ ነዝወድዚ አያችሁ ሰብ ጥዑይ ዝሰርሕ እንድሕራሊ ሕሙም ይብሉኻ እዚኦም ጨነውት እዚኦም ዓሶ እዚኦም ሲ ከም ክብሉኻ ከሎስ ብጣዕሚ እኮ ይዝገርመካ ሓቅነቱ ስለ ደውፀ ሓቂ ስለ ዝተዛረበ ኣብዚ ሚድያ ንህዝቢ ኤርትራ ዘፅንትዎ ዘሎ ዝንዝን ደላሉ እዮም ስለ ዝበለ ሕማም ኣለው ወይ ነው ምኽ አየ ሕማም ዘለካ ትመስል ኣታ ሴም ትበሃል ወዲ ኢኻ ንባዕልኻ ሲ ተረዲካሎ ዝጠስጠሰ ሓንቲ ጻዕዳ ቲሸርት ጌርካ 24 ሰዓት ኮፍ ትብል ኢኻ ስኻ በጽባጽ ክዳንካ ከማን ክትቅይር ደይካልካስ ንህዝቢ ኤርትራ ብዙ መጺኻ ዜና ክንደግሮ ስኻ አንታ ጭፍሉቅ ማለት እዩ ድርባይ ስለዚህ ሕዋት ንከምዚኦም ዓይነት ሰባት ከነጋልጾምን ከነትሕዞምን ነጋ ዝበሃልን ሴም ዝበሃሉን ብስነ ስርዓት ምስ ደላሎ ርክቦ ምስ ደላሎ በቃ ግልጽ ለሆነ ዘባ ከነግረኩ ኣብ ሚዲያ መጽኦም ዱስኩሱሶም በውሽጥ መጽኦም ድማ ናበይት ደሊ ንፈልጦ ሰባት ኣለና እንዳበሉ እዚኦም ሴም ዝበሃልን ነጋ ዝበሃሉን ክልቲኦም ስለዚህ ነዝወድዚ ጉዳይ ሒዞም ወደለው ሰሜ ክልቲኦም ይተሓዙ እዚኦም ተወዲያ ክትሓዙ ለው ኣበይ ዘለው እዚኦም በጻብጽኦም እዚኦም ከምዚ ገይሮም ክሳይድ ገብሩ ዘለው ተረዲኩም ኣሎ ያ ክትሓዙ ጥራሕ ይደለው ተረዲኩም ኣሎ ሒዝና ከነረክቦም ኣለና ማንም ካብ ማንም ኣይበልጽን እዩ ተወዲያ ከምዚኦም ዓይነት ባዕለገታት ከምዚኦም ዓይነት ስድታት ክጠፍኡ ጥራሕ ይደለው የብ ሲልካ ኣይኮነን ኣይገድፎም ኒያን ኣብ ቅድማ ኣምላክ ዘይንገድፎ ይጻወት ኣለኻሳ ሁዋ ኣይንገድፎም ኒና ኣብለካ ኣለዉ ግልጽ ገይረ ከነግረካ ኣይንገድፎምን ኢና ተወዲያ ያ ክሳብ ናይ ዝወዲ እዚ ባዕሉ መጽኡ ብሚድዩ መጽኡ ደሃን ኣለኹ ጽቡቕ ኣለኹ እንድሕር ዘይልና ኣይንገድፎም ኒና ታብታብ ግበር ኣሕዋት ታብታብ ግበር ኩላህ ካብ ዝደለኻ ታብታብ ግበር ታብታብ ድኾነ ተገበር ካብዚ ኣይሰልጠካኒ ያረዳኒ ኣይገድፈኩምኒ ኣቤሎ ሳሚ ሴም ዝበሃልን ነጋ ዝበሃሉን ወፂኹም ተዛረቡ ኣረክቡና ዝወድዚ ኣቤሎ ኣበይ ኣሎ ሳሚ ሓውና ኣበይ ኣሎ ኣቤሎ እስከ ቀዳሞት ዓበይቲ ሰምሰርቲ እዚኦም እዮም ሳሚ ቀንጠበ ኦኬ ሳሚ ቀንጠበ ምስ ሓው ጆሲ ክልተ በረኸት ኦኬ ዋው ዝወዲ እዚ ጽና ሓንሳ ዋው ኣምዲቆ ቴንክ ዩ ብራዘር يس هجي سألهم فلوطي مش برازر سأل اللوم مش سأل اللوم دو برازر ثانك يو نايو حكي اوكي قداموت عبيتي سمسرتي ازيومي سامي قدبه مسحو جوسي كلتا برغت مانغو زبهال سلسة هيلن سلسة ودع الرزا يس اوكي عارف በጣም ደስ ይላል ማር አረዛም አለው አምሳዮም ያራዳልጅ እቴዮም ከአበዮም እቴዮም ከቴዮም መጀመሪያ ደበልካዮም አበዮም ደቃ አረዛን ካልወትከ አምሳለ ያራዳልጅ ምግዳፍ ድባል ሳይንስ የለን እናቱ ልብዳለትና ወደ አረዛ ሆይኑ ሱው ከሸይሲ አብዙ ሆይኑ ሰብ ይሸይጣሉ እናቱ ልብዳለትና አምሳዮ ናባይ አምሳዮ እቴዮም ከቴዮም ደበልካዮም አበይት ደበልካዮም هو سامي كنتبه زبال مني أبي عدو مس حو جوسي
هو نقرني አሎራ ንገሩና አባሙ ወይ እቲ ክሳይ ጽቡቅ ጌርኩም ንገሩኒ ያ ኩሉ ናይ ሊቢያ ብሊቢያ ዝመጹ ይፈልጥዎም እዮም ብፍላይ 2024 ኦኬ እወሞ አበይ ዓዶም አበይ ኩሎም ንገሩዎም ክጋለጹ ለዎም ያራዳ ልጆች ኩሎም ክጋለጹ ይደሎም አሎራ ተሰነይ ሪሃ ተሰነይ አረዛ ከሙን ድማ ንገሩኒ ኦኬ ተሰነይ እዚ አብ ኡጋንዳ የምዘለው ዘምሽ አብ ኡጋንዳ አለው አብ ኡጋንዳ የምደለው አብ ኡጋንዳ የምደለው አብ ኡጋንዳ አለው ኦኬ ቴንክ ዩ ብራዘር ቴንክ ዩ በቃ ወዲናለና ያራዳ ልጅ ዋው ስክሪንሻት ገይረም አለው ህጂ በውሽቲ ሃይበለን ብራዘር በጀኻ ህጂ እቲዮም ስዕሎም ደሌለው አሰጋጋሪ ናይዱ ሆነ ይሁን ብለካለው ናይዱ ሆነ አሰጋጋራ ይሆነ ሰብ ስዕሎም ስደልልኝ ብራዘር በጀኻ ያ መጽኢሎ ማለቲ አበዲስ አበባ ነይሩ መጽኢሎ ማለቲ ጆስ ዝባሃል ኡጋንዳም ታኪቦም ደለው ፈሪጥ ያለው ጸገም የለን አብ ኡጋንዳ እንደም ዘለው እዚዮም ሰባት እዚዮም ክትሐዙለውም በቃ ተወዲያ እዚ አይና ደሊና አይደለና የስ ህጂ ስዕሎም ደሌለው ብራዘር ስዕሎም ናይዚዮም ኩሎም ድበልኩምኒ ስዕሎም በቃ ንጹሃት እንድሕር ኮይንኩም ንህዝብኩም ተረዲኩም አለው ክድህን እንድሕር ደሊኹሞ አምጽዎ ስዕሉ ጥራሐበን ስዕሎም ጥራ ናይዚዮም ሰባት እዚዮም ዋትስአፕ ክሰደልከ ብራዘር ስዕሎም ሃበኒ በጃኻ በቃ ነጋ ወዶልቃተ እዩ ጸገሜለን ድሆነ ይሁን አብ ኡጋንዳ ዘሎ አሰጋጋሪ ብራዘር ኩሎም ስዕሎምን ሽሞምን በስነ ስርዓት በጃኻትኩ በቃ ተወዲያ ህጂ ነጋን ሰይምን ዝባሃሉ አታ ውሽጣ ሀገር ክንገብሮም ኢና ህጂ ካብዝ ምሶጻኹ አብ ቅድመ አምላኽ ከረይኩሚ የስ ክልቲዮም አሰጋገርቲዮም ስዕሎም አለኒ ሽሞም አለኒ ተወዲያ ንዖም ዝምልከቶ አካል ክሰደልይ አብ ኡጋንዳ ስብለካለው ነብሶም ከነውጾም ኢና በቃ ተወዲያ ነብሶም ከነውጾ እሱም ጥራሕ ተሓባበሩ ናይትዮም ተሓባበሩ አሎራ ጽቦ ናይሴም ኩሉ ሚስጥራት ክወጽዩ ብውሽጢ ሰብ ይጽሕፈላ ያለው ኸማን ኩሉ ሚስጥራቱ ክነግሩን እዮም ባይዘወይ ናይቲ ሴም ዝበሃል ወዲ ማዓት ነገር ከም ደለዎ ፍሉጢ ተወድቲ አዘራርቡ ፍሉጢ ናይ ሰራቂ ወላብቲ ዜና ከንብብ ከሎ የስ እዚዮም ሰባት እዚዮም ክትሓዙለው ያራዳ ልጅ ኩሎም ኣብዚ ተጋሊጾም እዮም ኩላ ደላላይ ትፈልጥ ሰብ እንድሕር ኣለኻ ሓውኻ ብኦም መገዲ ዋላ ብጽቡቕ የቶ ብሕማቕ የእቶ ክትሓዙለው ደላሎ ከነጥፍኦም ይዳለ ደለና ኣብ ዓለም ይድብለካ ደሎ ተወዲያ ብሰላም የሰጋግር ብዘይ ሰላም የሰጋግር ክትሓዙለዎም በቃ ተወዲያ ደላላይ ዝበሃል ብለካ ኣለኹ ኣብ ሱዳን ኣጽሪናዮም ኢና ኣብ ሱዳን ጸርዮም ኢና ኩሎም ሻዕብያ ረኪ ወሲዳቶም እያ ኣብ ሱዳን ዘለው ኩሎም ካብሃ ክሰፐ ህጂ ድማ ኣብ ኡጋንዳ ዘለው ተረዲኩም አለው ክትሓዙለው የስ ክትሓዙለው በቃ አለቀ ናብ ዝኸድዎ ይغيዱ ስዕሎም ክንብትኖ ኢና በቃ ተወዲያ ኩላካ ናይ ደላላይ ሽሞምን ስዕሎምን ትፈልጦም እንድሕር ኣለኻ ናባይ ስደዶ ከመይ ጌርና ከነጽርዮም ኢና ክትሪኢኹ ናባይ ስደድዎም ጥራሕ ናባይ ስደድዎ ያ ናባይ ስደድዎ ተወዲያ እዚ አይና እንደልደለና ማዓት ጀላጅል አለው ተረዲኩም አለው ዓረብ ንፈልጢና እንዳበሉ ንህዝብና ደሰራጢዎም ደለው ካቦም ያ እዚዮም ቀሚስ ተኸደንቲ ብፍላይ ምሶም ኮይኖም ደቀ ትግርኛ ተረዲኩም አለው ደጥፉ ደለው ሶምም ኦኬ ሪኹም እዚዮም ጋሽ ባርካ መብዛሕትዮም አወት ቀንጠበ ወዲ ጎልጅ ድማ ዝበሃል አሎ ሃደገኛ እዩ ህጂ ካምፓላ እዩ ካብ ሊቢያ ኦኬ ጽብቕቲ ኖ ጽብቕቲ እዚያ ካምፓላ ኦኬ በቃ ያራዳ ልጅ በጣም ደስ ይላል እሱም ክነግረኩም አገደስ ልኾንኩም ሰባት ብውሽጢ ሃይበሉኒ ወሳብ ክሰደልኩም እሞ
ክንራኸብ ኢና ብኡ ያ እዚኦም ከምዚኦም ዓይነት ሰባት ጭብጥ ዘለኩም ኣሰጋገርቲ ሰብ ናይ ደቂ ሰባት ሰብ መዓት ሰብ ይጠፊ ደሎ መዓት ኤርትራዊ ይጠፊ ደሎ ኣብዚኦም ኢዲ ዘሎ ኣብዚኦም ኢዲ ዘሎ ብለኩም ኣለኹ ኣብዚኦም ኢዲ ዘሎ ስለዚ ንሕና ድማ ነዚኦም ከነጥፍ ዘይናኣቶ ጉርጓድ የለን ተወዲያ ኣይገድፈኩም ያን እወ ኣይንገድፈኩምን ኢና በቃ ተወዲያ እዚ ጉዳይ እዚ ቀሊል ኣይኮነን ህዝቢ ኤርትራ ኣብ ዝኸዱ እንዳጠፈ በዚኦም ሰባት እዚኦም بمانم ما يكون هلو برازر سلام كاميتو صا سلام دي علنا እግዚአብሔር ይመስገን አማንዲ ሰላም ከመይ አለና ቤላ ከመይ ከ እዚ አሰጋገርት እዚዮም ተረዲ ካሎ ያ ቀጥል هلو يا سوري يا اوكي قصد يا بطعمي زودس بحكي سبعونت تغساي كاسي زارو لغنيها كومي غندي تسبب حلولو كساي حوخنا طف موت الله بلكا سؤال كم رئيس ما عرف ندي سب تشكينو ولا لي تتقرم يا مالتي بطعمي تغالو يقدفور حن تغساي كم زغان انت تغزغس كندي سبيد وصع كم يتعدلو بحكي بحلف الزم سم سرنا دسور حلو ما عادي مليون يولا حقيفه ما ينلو قرمكا حقيفه ما ينلو حوي ولا اخون انا كقلعكم دمحري لنقرمكم دمحري لنقرمكم اذا سم سرنا دبحال انا بليبيا متي اخنا ركا كلتقي يكاو دفلت انا سبب وا اي صار بالله دفلت انا سبب نام عزيز دبحال وديصاد شيطنا قرمكا كم زيو انت يقرفوا منقص نعك سايدو يقرفوا ابزم سصنا مسحوات بحواتنا انا نچودلنا قرمكم حجه انا لكم قصل كاب اثيوبيا انا غوندا دخدلو ما عاد سمسركي خدلو ماو كل خد حبيت الله بغنزب نصحات كبد حبيت الله ابزرا بوليتيكا سيلا سبيت يقولوا بوليتيكا كتبل كندي سبيت يچودلو قرمكا كندي كلهم كحواتنا ابزلو حقيقنا منالنا سلازي انا بحكي نزل سبزي عمكاي لكم الله حوات ناس اللي رغونك صح يكونوا لنا ناس صقنوا للنمبر معات نفلتهم على أوغندا دلاهم كجبر دخلوا سلزي أنا بحكي نعي إذا ودزي أبي لهم مودا عن تليفون سرور لي بوشتي سرور لي تليفون معات عروق لهم أنا بوي متى خنبالي متى قرموكم معات نفلتهم عروقتنا له وكان دبا سيم دو بعد نجاز بحالهم تردي كانوا بميديا مسيهم فليتهم من حزب إيرترا ديلش من ذهبوا أوا هو ميكي صاغي مهلا نزي وانا حنتي ميكي حتتو معاس نيركا حتتو يولا معاس نيركا بليبيا مالدي ليبيا كاب كلتشحن عسى شوعتن كساب كلتشحن عسران او نيرنا اب حنتي غزا تعاصينا 3 عامات غرماكم مساي نبركم تلو يوم ابزنا يدق بابو عزيز دبحال شيطنا عندنا ايرتراوي شيطنا غرماكم اتا نزحابيكم كيخم كسايت خندلكم انا دفلتن سبي عايش دبحال ود ججرات كل واحد فلت عايش دي عمص اقول نسيت اللوبزي نعو اتم سبات ابي الله حج زودزي ابي الله ابلي بيالو سقعجي من يقبلوا له سلدغا صبو غيرنا نفلط من يقبلوا له نزي احواتنا لسقدوا ابي كوينو يقبلوا نغرنا بايسيا صحه ابزي اوروبا يمدلو واتا كلها نمتريا مودي تغالصوم اندحر ገንዘብ ابي اوروبا زقمت اندحر عليو كيتحازو كيزكو كنغركا قليل كو يكونن اتا ميكي سبب حلولو اتي بوليتيكا دي عقم منبر ابزي دلا سامساري ابزي دلا سب كسات جبرلا كلها ገንዘብ تقبل منيا ابزي دلا كنغركم سلازي اتا نحذ يسب دبال له غرفو سب نحنا سدت وصينا ميكي كندي مكرانا انا منصينا ولا ريتي مساي نبرك اوتوبزنا اوكي ازو ود عرزاز بحال ابدي سابا له نعبا صنحم بوش تصحف لي بجخا بليز ابدي سابا زلو بوش تصحفوا لي حرايدو اب اوغندا زلو دما نزملكتو اكل كنسدلو مينا توديا اب ኢትዮጵያ እንደህራሎም ጸገም ይብልካል اب ኢትዮጵያ እንደህራሎም ባልና ከነት ሕዞ ሚናው አው ከነት ሕዞ ሚና ብለካለሁ ከማን ዓሚም ዝደልዩም ደለው اب ኢትዮጵያ ማለት ከምዚዮም አይነት ሰባት
ስለዚህ ኣብ ኢትዮጵያ ዘለው ሰባት ደላሎ ትፈልጥዎም ድሕር ኣለኹም ናባይ ስደድዎ እቲኦም ናይ ኡጋንዳ ድማ ፀገም የለን ኣብኡ ድማ ሰብ ስለ ዘሎ ናብኡ ክሰደሎም እዩ ተረዲኩም ኣሎ ፀገም ይብልኩምን እዚኦም ክልቲኦም ኣብ ኢትዮጵያን ኣብ ኡጋንዳ ዘለው ደላሎ ሽታቶም ክጠፋ ኣሎ ኣብ ሊብያ ንሕና ወላ ሓንቲ ክንገብሮም ኣይንካ ኣብ ሊብያ ወላ ሓንቲ ሕጊ ደይብላ ዓድያ ኣብ ሕጊ ደለዎ ቦታ ኣብ ኡጋንዳ እንዳተቐመጠ